መደብ ንልቦና ካብ ሶኒ ክሳብ ዓርቢ ካብ ሰዓት 6 ክሳብ 6:30 ወጋሕታ ትቐርብ መሃሪት፣ ኣዘናጋዒትን ሓባሪትን መደብ እያ። ስለ ምክትታልኩም እናመስገና፣ ኣብ ምሕያል መደብ ንልቦና ምትሕብባርኩም ኣይፈለየና። መደብ ንልቦና። ዕዙዝ ሰላምታና ተቐበሉ ክቡራትን ክቡራን ሰማዕትና። መደብ ንልቦና ዝቐርበሉ ሰዓት ኣኺሉ ንሎሚ ዝበልናዮ ትሕዝቶ ሒዝናልኩም ቀሪብና ኣለና። ግዳማውን ውሽጣውን ሓጎስ ኢልና ብምፍላም ቆልዑን ቴሌቪዥንን ካልኦትን ዝብሉ ኣርእስትታት ክህልውና እዮም። ምክትታልኩም ናይ ወትሩ ዕድሜና እዩ። ግዳማውን ውሽጣውን ሓጎስ። ኣብ ህይወትካ ሓጎስ ዝህበካ እንታይ እዩ? ንብረት ምጥራይ ወይ ገንዘብ ምውናን? ወይስ ኣብ ህይወትካ ዓቢ ቦታ ትህቦም ኣገደስቲ ሰባት? ካብ ጸቕጢ ዘለዎ ሃዋህው እልይ ኢልካ ነብስኻ ብቴሌቪዥን፣ ፊልም፣ ስፖርት ወዘተ ምዝናይ ሓጎስ ይፈጥረልካ ዶ? ወይ እውን ነቲ ዘይምሕጓስካ ይቕንጥጠልካ ዶ? ንነብስኻ ብኣልኮል ምዝንጋዕ እንታይ ዓይነት ሓጎስ ይፈጥረልካ? ኣብ ኩሉ እቲ ደረጃ ሓጎስ ሓደ ድዩ ወይስ ይፈላለ? ቀጻልነት ናይቲ እንረኽቦ ሓጎስከ ኣብ ኩሎም ሓደ ድዩ? እዞም ከም ኣብነት ዝጠቐስናዮም ሓጎስ ክህቡና ካብ ግዳም እነቋምቶም ነገራት እዮም። ነዚ ኣብ ላዕሊ ዝጠቐስናዮ ሓቂ ናይ ንግዲ ኩባንያታትን ናይ መወዓውዒ ትካላትን ግርም ገይረን ይፈልጥኦ እየን። ናትካ ናብ ነገራዊ ዓለም ምምርኳስ መዝሚዞም ኩሉ ክሸጥዎ ዝደልዩ ይሸጡልካ። እቲ ናይ ዕዳጋ ሕጊ ዝደለኻዮ ዘይኮንካ ትሽምት፣ ነጋዶ ወይ ኣወዓዋዕቲ ዝደልይዎ ኢኻ ገዚእካ ትኸይድ። ሓጎስ ክንረክብ ግዳያት ናይ ከምዚ ዓይነት ዕዳጋ ምዃንና ሓሲብናሉ ዶ ንፈልጥ? ብዙሕ ግዜ ካብ ጸቕጢ ንምህዳምን ባህታ ንምርካብን ገንዘብና ብምውጻእ ከዘናግዑና ወይ ሓጎስ ክፈጥሩልና ይኽእሉ እዮም እንብሎም ነገራት ንሽምት። ገንዘብ ሃልዩካ ዓለምካ ክትርኢ ዝጸልእ የለን። እንተኾነ ግን ኣብ ነገራዊ ዓለም ተመርኪስካ ገንዘብ ረኺበ ኢልካ ዘላቒ ሓጎስ ትረክብ ማለት ኣይኮነን። ገንዘብን ንብረትን ጸገም ሒዙ ዝመጽኣሉ ኩነታት ከም ዘሎ ከኣ ምግንዛብ የድሊ። ነገራዊ ዓለም ዘበገሶ ሓጎስ ግዚኡ ኣእኪሉ ካብ ሰብነትና ምስ በነነ ካልእ ሓጎስ ንምርካብ ሃሰው ንብል። ከም ወልፊ ዝሓዘና ናቱ ግዙእ ንኸውን። ዑደታዊ ክቢ ንሰርሕ፣ ዝያዳ ንረክብ፣ ዝያዳ ንሕጎስ፣ ዝተዓጻጸፈ ዝያዳ ከኣ ንደሊ። ብኡ ኣቢሉ ናይ ስስዐ ሽኩሽኳ ይሕዘና። ስስዐ ማለት ከኣ ብዙሕ ምድላይ ስለ ዝኾነ፣ ብዝኾነ ዋጋ ስስዐና ንምርዋይ ሃነፍነፍ ንብል። ዘይተደልዩ ባህርያት ኣጥሪና ሽግርን ጾርን ሕብረተሰብ እንኾነሉ ኩነታት ይፍጠር። እዚ ኩሉ ጸገማት ሓጎስ ንምርካብ ዝግበር ጸደፍደፍ እዩ። እንተኾነ ግን እዚ እቲ ሓቀኛ ሓጎስ እንብሎ ስለ ዘይኮነ፣ ቀጻልነቱ ከኣ ሓጺር ስለ ዝኾነ፣ ኣብ ነገራዊ ዓለም ተመርኪስካ ዝርከብ ሓጎስ ሓቀኛን ዘላቕን ሓጎስ ዘይምዃኑ ምግንዛብ ከድልየና እዩ። ርግጸኛታት ኢና፣ ገንዘብ ሓጎስ ኣየግዝእን ዝብል ብሂል ሰሚዕናዮ ንኸውን። ምኽንያቱ ስለ ዘይኮነ። ሓቂ እዩ፣ ብገንዘብ ዝደለናዮ ንሽምት፣ ዝደለናዮ ንኽደን፣ ንበልዕ፣ ንዘውር፣ ዓለም ንርኢ። እንተኾነ ግን ብገንዘብ ጥዕና ኣይንሽምትን፣ ቅሳነት ኣይንገዝእን። ምናልባት ገለ ሰባት ገንዘብ እንተሎ ኩሉ ኣሎ ዝብል እምነት ይህልዎም። ናብ ካልእ ከይከድና ምስ ካብኦም ለጠቕ ዝበሉ ሰባት ብማዕረ ሓሚሞም ገንዘብ ስለ ዘለዎም ጥራይ ጥዕና ኣዳልያ ናብኦም ኣይትመጽእን። ገንዘብ እንተሎ ኩሉ ኣሎ። እወ፣ ኩሉ ኣሎ። ስለዚ ሽግር እውን ኣሎ። ጥዕና ዘይብሉ ገንዘብ እንተኻዕቢትካ ናብ ሽግር ከም እትሽመም ምግንዛብ ከድልየካ እዩ። ኣመሓዳድራ ገንዘብ ዘይትፈልጥ እንተኾይንካ ናብ ጭንቀት ከም እተምርሕ ምፍላጥ። ስለዚ ገንዘብ ሓጎስ ኣይገዝኣልካን እዩ፣ ምኽንያቱ እቲ ሓቀኛን ዘላቕን ሓጎስ ካብ ውሽጥና ስለ ዝመጽእ። ልክዕ እዩ፣ ገንዘብ ምእካብ ሓጢኣት ኣይኮነን፣ ኩላትና እንሰማማዓሉ ጉዳይ እዩ። እንተኾነ ግን ንገንዘብና ኣብ ክንዲ ንቆጻጸሮ ዝቆጻጸረና፣ ኣብ ክንዲ ንገዝኦ ዝገዝኣና እንተኾይኑ ዓቢ ጸገም እዩ። ንሓደ ዝኸሰረ ወይ ንብረት ዘጥፍአ ኣጆኻ፣ ገንዘብ ኣምጺእካዮ እምበር ኣምጺእካ ድዩ? ጥዕና ጥራይ ይሃልኻ፣ ንብረት እንተኸደ ንብረት ይመጽእ፣ ወዘተ ገለ ካብቶም ኣዘውቲርና ንሰባት ንምጽንናዕ እንጥቀመሎም ሓረጋት ቃላት እዮም። ትርጉም ናይዚ ኣበሃህላ ረዚን እዩ። ምስዚ ንብሎ ዘለና ኣገናዚብና እንድሕር ርኢናዮ፣ ህይወትና ኣብ ቀዳማይ ሰሪዕና ክንከይድ እምበር፣ ገንዘብ ቅድሚ ህይወትና ሰሪዕና ክንከይድ እንተፈተና፣ ኣብ ቅድሜና ብዘይካ ገደል ጎልጎል ከም ዘይጸንሓና የመልክት። ካብ ውሽጥና ዝነቅል ሓጎስ ነባሪ እዩ። ተመርኳስነት ኣብ ነገራዊ ዓለም ከነጉድል እንተደሊና፣ እቲ ዝድለ ህይወትካ ምትዕርራይን ኣካይዳኻ ብዝተወደበ መንገዲ ምምራሕን እዩ። ውሽጣዊ ሓጎስ ንምርካብ እቲ ጽቡቕ ነገር ዝኾነ ዋጋ ዘይሓትት ምዃኑን ብዘይካኻ ዝኾነ ሰብ ዘይወስደልካ ምዃኑ እዩ። ሰባት ብዙሕ ግዜ ነቲ ዝደልይዎ ነገር ምስኦም ኣብ ውሽጦም ባዕሎም ዝውንንዎ እናሃለወ ካብ ግዳም ክረኽብዎ ሃንቀው ይብሉ። ኣብ እግርኻ እንከሎ ናብ ማዕዶ ምቁማት። ሓጎስ ባዕልና ኣብ ውሽጥና ክንፈጥሮ እናኸኣልና ካብ ግዳም ክንረኽቦ ንህቅን። እቲ ካብ ውሽጢ እንረኽቦ ሓጎስ እቲ እንኮ ሓቀኛ ሓጎስ ምዃኑ ምግንዛብ። ንኣብነት ክልተ ሓደሽቲ ሰብ ሓዳር እንተወሲድና ንበል፣ ሰብኣይ ሰበይቱ ከተፍቅሮ ሃንቀው ይብል። እንተኾነ ግን እቲ ዝደልዮ ፍቕሪ ካብኡ ካብ ውሽጡ ክብገስ ከም ዘለዎ ኣይግንዘብን። እቲ ንደልዮ ካብ ውሽጥና ክንዲ ነበግሶ ካብ ግዳም ንደልዮ። ክትፍቀር እንተደሊኻ ኣፍቅር ዝብል ኣዘራርባ ኣሎ። ሽዑ ኢኻ ባህታ ዝመልኦ ሓጎስ ዝመልኦ ሓዳር እትምስርት። ከመይ ጌርና ኢና ካብ ውሽጥና ሓቀኛ ሓጎስ ወይ ውሽጣዊ ሓጎስ ከነመንጩ ንኽእል? ብጣዕሚ ቀሊል እዩ። ሕጉስ ክትከውን እንተደሊኻ ሓንቲ ክትገብራ ዝግብኣካ ብዛዕባ ነብስኻ ምሕሳብ ገዲፍካ ንኻልኦት ክትሕግዝ ተበገስ። ብዛዕባ ነብስኻ ምሕሳብ ቀኒስካ ንኻልኦት ክትሕግዝ ምስ ትብገስ ዝያዳ ሕጉስ ትኸውን። እዚ ርጉጽ ሓቂ እዩ። ምኽንያቱ ሓንጎልካ ምስቲ ኣወንታዊ ስምዒትካ ዝሳነ ኣወንታዊ ቀመም ስለ ዝነዝዕ እዩ። ሓንጎል ኣወንታዊ ስምዒት እንተመዝጊቡ እቲ ናይ ሓንጎልና ኬሚስትሪ ይስተኻኸል እሞ ኩሉ እንፍጽሞ ተግባራትን እነርእዮ ባህርያትን ልቦና ዝመልኦ ይኸውን። ንሓደ ሰብ ክትሕግዝ እንከለኻ ብለዋህ መንገዲ ንግዜኻን ውልቃዊ ትሕዞኻን ብተገዳስነት ተወፊ ስለ ዘለኻ፣ እዚ ተበግሶ ካብ ልብኻ ዝነቐለ ብምዃኑ ከይከስር ኢልካ ትሓስበሉ ነገር ኣይኮነን። ከሲረ ትብሎ ምናልባት ሓገዝካ ንዋያ ውጽኢት ዘይብሉ ክተርፍ ከሎ እምበር፣ ብልቢ ተበጊስካ ዝሓገዝካዮ ኣወንታዊ ውጽኢት ክሳብ ዘምጽእ ብመንጽር ግዜን ገንዘብን ፍልጠትን ሞያን ርኢኻ ክንድዚ ኣውጺኤ ኢልካ ትጠዓሰሉ ነገር ኣይኮነን። እኳ ደኣ ፍረ ሓገዝካ ምስ ረኣኻ ኣብ ውሽጥኻ ትፈጥሮ ፍቕርን ለውሃትን ናይ ምሕጋዝ ስምዒትን እዚ ኢልካ ክግለጽ ኣይከኣልን። ካብዚ ዝበልጽ ሓጎስ እሞ ኣበይ ክርከብ? ንኣብነት መምህር ንተማሃሮኡ እቲ ዝግባእ ፍልጠት ኣቕሲሙ ፍረ ድኻሙን ጻዕሩን ኣብ ተማሃሮኡ እንድሕሪ ኣመስኪሩ ዝህቦን ዝፈጥረሉን ዕግበትን ሓጎስን እዚ ክበሃል ኣይከኣልን። ፍረ ስራሕካ ኣብ ተማሃሮኻ ምርኣይ እቲ ዝዓበየ ጸጋ እዩ። ንዝያዳ ስራሕ ከኣ ድርኺት ይፈጥረልካ። ክንደይ ተኸፊልካ ኣይኮነን እቲ ሕቶ፣ እንታይ ደኣ ክንደይ ኣፍሪኻ? ስሩዕን ሕጉስን ህይወት ንምምራሕ ዓለም ክትሰማማዓና ድዩ ዝግባእ ወይስ ክንሰማማዓ? ነዚ ሕቶ ንምምላስ ብኽልተ መንገዲ ርኢና ክንምልሶ ክንፍትን ኢና። እቲ ሓደ ብመዳይ ነብሰ ምውዳድ ማለት ኣድጃስትመንት ዝብል ኮይኑ፣ ሰባት ሕጉስ ህይወት ንምምራሕ ጥራይ ዘይኮነ፣ ንምንባርን ቀጻልነት ህይወት ንምውሓስን ተፈጥሮ ዝዓደለቶም ምስ ከባቢኻ ተመሳሲልካ ወይ ርዒምካ ናይ ምኻድን ምስ ዝተፈጥረ ሓድሽ ኩነታት ወይ ተርእዮ ነብስኻ ኣመዓራሪኻ ናይ ምኻድን ምስቲ ዝተፈጥረ ኩነታት ነብስኻ ናይ ምስምማዕን እንተላይ ነቲ ኩነታት ንዓኻ ብዘርብሕ መንገዲ ናይ ምቕያርን ክእለት ኣለዎም። ብሕጽር ዝበለ ንከባቢኻ ትቕይር ወይ ትቕየር። እዚ ሓደ ካብ ኣገባባት ምፍዃስ ጸቕጢ እውን ክውሰድ ይኽእል እዩ። ናይ ዳርዊን ክልሰ ሓሳብ እንተርኢና፣ እቶም ምስ ከባቢኦም ተሳንዮም ወይ ርዒሞም ዝኸዱ ብህይወት ይቕጽሉ፣ እቶም ዓቕሚ ዘይብሎም ከኣ ይጠፍኡ ይብል፣ ማለት ሰርቫይቫል ኦፍ ዘ ፊተስት። ዓለም ክትሰማማዓና ኣለዋ ክንብል እንከለና ግን፣ ትጽቢትና ኩሉ ካብ ግዳም ኮይኑ፣ ንሕና ብሓጎስ ክንነብር እንተኾይንና፣ ኩሉ ንዓና ዘድሊ ብኾፍና ከለና ክስተኻኸልን ክዋደድን ንዓና ብዝሰማማዕ መንገዲ ክስራዕ ኣለዎ ዝብል ቃና የስምዕ። እንተኾነ ንሕና ኢና ተዋሳእቲ፣ ንሕና ቀየርቲ፣ ንሕና ኣለይቲ ናይ ከባቢና፣ ብሓፈሻ ኣለይቲ ናይ ዓለምና። ንዓኻ ክሰማማዕ ተባሂሉ ዝቐውም ነገር የለን። እንታይ ደኣ ንስኻ ኢኻ ክትሰማማዕን ንዓለምካ ክትቃንን ዝግብኣካ። በቲ ካልእ መዳይ ብዛዕባ ሓዳር ዝምልከት ርእይቶኻ ሃብ እንተትበሃል፣ ካብዞም ዝስዕቡ ክልተ ምሉኣት ሓሳባት ነየናይ ምሉእ ሓሳብ ምርኩስ ጌርካ ምመለስካ? ቀዳማይ፣ ምኽንያት ፍትሕ መጻምድቲ ኣብ ሓዳሮም ከምቲ ዝድለ ስለ ዘይሰርሑ እዩ። ካልኣይ፣ ሓዳር ጠላዕ እዩ፣ ክኾነልካ ይኽእል፣ ከይኮነልካ ይኽእል። ካብዘን ዝተዘርዘራ ምሉኣት ሓሳባት ምስታ ቀዳመይቲ ሓሳብ እንሰማማዕ እንተኾይንና፣ ዝኾነ ተርእዮ ፍጻመ ኣብ ህይወትና ናይ ምቁጽጻር ብቕዓት ከም ዘለና ይእምት። ንሕና እንቆጻጸሮ ካብ ውሽጥና ዝብገስ ምዃኑ ንኣምን። ምስታ ካልኣይቲ ምሉእ ሓሳብ ንሰማማዕ እንተኾይንና ኸኣ፣ ኣብ ህይወትና ዘጋጥም ፍጻመ ቁጽጽሩ ካብ ግዳማዊ ሓይሊ ምዃኑ ይእምት። ንሕና ዘይንቆጻጸሮ ብደገ ዝውሰን ምዃኑ ንኣምን። ጁልያን ሮተር፣ እቶም ነቲ ቀዳማይ ምሉእ ሓሳብ ዝመረጹ ውሽጣዊ ቁጽጽር ተርእዮ ፍጻመ፣ ማለት ኢንተርናል ሎክስ ኦፍ ኮንትሮል ዘለዎም፣ እቶም ነቲ ካልኣይ ምሉእ ሓሳብ ዝመርጹ ከኣ ግዳማዊ ቁጽጽር ተርእዮ ፍጻመ፣ ማለት ኤክስተርናል ሎክስ ኦፍ ኮንትሮል ዘለዎም ተባሂሎም በብእምነቶም ኣብ ክልተ ይኽፈሉ ይብል። ነዚ ብዝምልከት ቁጽጽር ተርእዮ ፍጻመ ኣብ ህይወትና በብእምነቶም ኣብ ክልተ ይኽፈል ይብል። ስለዚ ምስ ኣርእስትና ኣተኣሳሲርና ምስ እንሪኦ፣ ዓለም ክትሰማማዓና እዩ ዘለዋ ዝብል ርእይቶ ተመርኳስነት የዕዝዝ፣ መሃዝነት ከኣ የዳኽም። ድኻማትካ ኣይተለልን፣ ሓላፍነት ኣይትወስድን። ዓንኬል ኣተሓሳስባኻ ተጽብብ፣ ውሽጣዊ ቁጽጽርካ ተዳኽም። ግዳመ ጠመት ሃንቀውታ ዝዓብለሎ መንፈስ ይህልወካ። ስለዚ ውሽጣዊ ቁጽጽርና ብምዝያድ ኢና ንዓለም ክንጥቀመላን ኣብ ረብሓና ክነእትዋን ንኽእል። ዝኾነ ንደልዮ ነገር ተዳልዩ ኮፍ ኢሉ ኣይጸንሓናን እዩ። ንነገራት በቲ ንደልዮ መንገዲ ክኸዱ ኢድና ክንሕውስን ብዝሰማማዓና መንገዲ ክንቃንዮምን ኣለና። ብስራሕ ንዓለም ንሰማማዓ፣ ከም ውጽኢቱ ኸኣ ዓለም ትሰማማዓና። ንመጽሓፍ ብገበር፣ ንሰብ ብደጋዊ ትርኢቱ ኣይትፍረድ። ኣብዚ ኣርእስቲ እንታይ ርእይቶ ኣለና? እወ፣ ሰባት ንመጽሓፍ ይኹኑ ንሰባት ብገበሮም ይፈርድዎም እዮም። ምናልባት ኣብዚ ውሽጣዊ ኩነት ከየጽናዕካ ብደጋዊ ምርኢት ንሰባት ምፍራድ ብዙሕ ግዜ ናብ ጌጋ ፍርዲ የብጽሓና እዩ። እንተኾነ ግን ካብ ከምዚ ዓይነት ላህመታዊ ፍርዲ ነጻ ኣይኮናን። ኣካላዊ ስሕበት፣ ኣከዳድና፣ ኣቀማቕማ ወይ ኣመሻሽጣ ጸጉሪ፣ ከምኡ እውን ዝተፈላለዩ መመላኽዒ ነገራት፣ መነጽር ዓይኒ ወዘተ ብዛዕባ ነብስና ገለ ንባብ ከም ዝህቡና ምፍላጥ። ጽቡቕ ተራኢኻ ኩሉ ነገር ኣብ ኢድካ ይኣቱ ማለት ኣይኮነን። እንተኾነ ግን ኣወንታዊ ኣበርክቶ ከም ዘለዎ ዝከሓድ ኣይኮነን። ካብቶም ሰሓቢ ዝኾነ ግዳማዊ ትርኢት ዘይብሎም ስሕበት ዘለዎም ሰባት ዝያዳ ፈላጣት፣ ኣገደስቲ፣ ሕጉሳት፣ ለዋሃት፣ ረቀቕቲ፣ ዕዉታት ሰባት እዮም ዝብል ጦብላሕታ ክህልወና ይኽእል። መልክዕ ጽባቐ እውን ናቱ ተራ ኣለዎ። ውሽጣዊ ጽባቐ ከይረኣኻ ብግዳማዊ ጽባቐ ተሳሒብካ ህዉኽ ውሳነ ንሓዳር ይውሰድ እዩ። ኣብ ሓዳር ብመንጽር ግዳማዊ ስሕበት ንዕኡ ወይ ንዓኣ ትበቅዕ ወይ ዝበቅዕ ከምጽእ ገፊሕ ዕድል ከም ዘሎ እውን ይእመን። ብኣሉታዊ ሸነኽ ከኣ እቲ መልክዐኛ ኣበረኛ ዝበሃል ብሂል ንሓዳር ብኣሉታ ከም ዝጸልዎ ይግመት። ኣብ ዕርክነት እውን እቶም ኣብ ግዳማዊ ትርኢቶም ተመሳሳልነት ኣለዎም ዝበሃል ዝያዳ ይቀራረቡ። ብኻልእ መንገዲ፣ እቲ ስሕበት ንጎኒ ገዲፍና፣ ግዳማዊ ትርኢት ብሓፈሻ ንሰባት ንእንህቦ ፍርዲ ዓቢ ጽልዋ ከም ዘለዎ ምግንዛብ። ንኣብነት፣ መነጽር ዓይኒ ዝወድዩ ሰባት ፈላጣት፣ መስተውዓልቲ፣ ፍቱናት፣ ኣብ ነብሶም ዝተኣማመኑ ወዘተ ዝብል ፍርዲ ክንህብ ንኽእል። ካልኣይ፣ ኣብ ቃለ መሕትት፣ ብፍላይ ንስራሕ ዝምልከት ግዳማዊ ትርኢት ዓቢ ግደ ኣለዎ። ተሓተትቲ ብግዳማዊ ትርኢቶም ብኣሉታ ወይ ብኣወንታ ክግምገሙ ይኽእሉ። ስሕበት ዘለዎም ሰባት ካብቶም ስሕበት ዘይብሎም ሰባት ንተዓዛባይ ወይ ሰማዓይ ከእምኑ ዓቢ ዕድል ኣለዎም። ስሕበት ኣብ ሞያ ምምህርና፣ ሞያ ሕክምናዊ፣ ሙዚቃዊ ሞያ ዓቢ ግደ ከም ዘለዎ ምፍላጥ ኣገዳሲ እዩ። ንኣብነት፣ ውሃ ዘበለ ሙዚቃዊ ስራሕ ብወጃህላ ኣከዳድና ድምጻዊ መቐረቱ ክሃስስ ይኽእል እዩ። ግዳማዊ ትርኢት ወይ ኣካላዊ ስሕበት ኣብ ባህርያትና ዓቢ ጽልዋ ከም ዘለዎ ከኣ ዘይምዝንጋዕ። ብሰባት ከመይ ንጥመት፣ ንፍቶ ወይ ንኸብር ወዘተ በቲ ውሽጣዊ ኩነታትና ጥራይ ዘይኮነ፣ ካብ ግዳማዊ ትርኢትና ተበጊሱ ዝመጸና መልሰ ተግባር ምዃኑ እውን ምፍላጥ ኣገዳሲ እዩ። ጽቡቕ ተኸዲንካ ብሰባት እትረኽቦ ኣወንታዊ ምስሊ ንባህርያትካ ብኣወንታ ጸልዩ ቅርዑው ዝምድና ኣብ ምምስራት ዓቢ ግደ ከም ዘለዎ ምግንዛብ። ስነ ስርዓት ዝሓለወ ምዕሩግ ኣከዳድና ኣብ ዲፕሎማሳዊ ስራሕ ወሳኒ እኳ እንተዘይኮነ፣ ሓጋዚ ኣበርክቶ ከም ዘለዎ ግን ዘይምዝንጋዕ። ስለዚ፣ ነዚ ሓቅታት ኣብ ግምት ብምእታው፣ ግዳማዊ ትርኢት ክሳብ ክንደይ ንባህርያትና፣ ንዕድልና፣ ንዝምድናና፣ ንኣሳልጦና ከም ዝጸሉ ምፍላጥ ኣገዳሲ እዩ። ቆልዑን ቴሌቪዥንን። ቴሌቪዥን ከም መራኸቢ ብዙሃን ንኽልተ ናይ ስምዒት ህዋሳት፣ ማለት ንዓይንን እዝንን ዘሳትፍ ሜዳ እዩ። እዚ እቲ ሓደ ብልጫ ኮይኑ፣ ንጹር ሓበሬታታት ኣብ ምትሕልላፍ ዓቢ እጃም ይጻወት። ብዘይካ እቲ ዝህቦ ጥቕሚ፣ ኣጠቓቕማና እንተዘይፈሊጥናን ኣስተውዒልና እንተዘይሓዝናዮን ግን ናቱ ጉድኣት ከም ዘለዎ ምግንዛብ። መደብ ኣውጺእና ክንጥቀመላ እንተዘይክኢልና እምበኣር፣ ቆልዑ ካብ ብዙሕ ምርኣይ ክቱር ልምዲ የጥርዩ እሞ፣ ካብ ናይ ትምህርቲ ንጥፈታቶም ይሰናኸሉ። እንታይ ክርእዩ ከም ዘለዎም ወላዲ ባዕሉ ምስ ዕድሚኦም ኣዛሚዱ እንተዘይወሲንሎም፣ ዕድሚኦም ዘይፈቕዶ ናይ ነውርን ጎነጽን ኣሰቃቕን መደባት ዝርእዩ እንተኾይኖም፣ ኣብ ባህርያቶም ዝፈጥሮ ኣሉታዊ ሳዕቤን ምግማቱ ኣየጸግምን። ቆልዑን መንእሰያትን እቲ ኣብ ፊልም ዝተዓዘብዎ ኣብ ባይታ ክደግምዎ ህንጥዩነት የማዕብሉ። እቲ ናይ ሕልሚ ዓለምን ክውንነታዊ ዓለምን ከም ሓደ ወሲዶም ይደባልቕዎ። ስለዚ ዘይተገብረ ክገብሩ ነብሶምን ነብሲ ካልኦትን ንሓደጋ የቃልዑ። ብወገን ወለዲ እውን ሃምናን ቀልብናን ኣብ ቴሌቪዥን እንተጌርና፣ ግኡዝ ከንሳ ከም ሓንቲ ኣባል ስድራ ወሲድና ዕላልና ብዋጋ ደቅናን ሓዳርናን ምስኣ ጥራይ ንገብር እንተኾይንና፣ እቲ ማሕበራውን ስድራ ቤታውን ርክባት ይሃስስ እሞ ንዝምድናና ብኣሉታ ይጸሉ። ኣይንርአ ኣይኮነን እቲ ዘረባ፣ እንታይ ደኣ ንኹሉ ግዜ ምሃብ። ደቅኻ ካባኻ ዝጽበይዎ ብዙሕ እዩ። ብፍላይ ኣብ ናይ ዕቤት ዕድሚኦም እቲ ካባኻ ዝረኽብዎ ሓበሬታ ይዓቢ። ምሉእ ግዜኻ ምስ ቴሌቪዥን ተፋጢጥካ ምውዓል እንተኾይኑ ግን ኣይግድን። ብዙሕ ምርኣይን ንንውሕ ዝበለ ሰዓታት ኮፍ ኢልካ ምርኣይን ናቱ ዝኾነ ጥዕናዊ ጸገም ኣለዎ። ንኣብነት፣ ናይ ዓይኒ ጸገማት፣ ናይ ባህሪ ጸገማት፣ ናይ ሚዛን ምውሳኽ፣ ከምኡ እውን ማሕበራዊ ጸገማት የኸትል። ስለዚ፣ ነዝን ካልእን ጸገማት ኣብ ግምት ኣእቲና፣ ግዜና ምውዳንን እንሪኦ ምፍላጥን ምስትብሃልን የድልየና። ካብ ምዕባለ ቴክኖሎጂ ጽቡቕ ጥራይ ኣይኮነን ዝርከብ፣ እንተላይ ሕማቕ ነገር እውን ይልመድ እዩ፣ ኣጠቓቕማና እንተዘይፈሊጥና። እምበኣርከስ ንስለ ምክትታልኩም ብምምስጋን ናይ ሎሚ ትሕዝቶ መደብ ንልቦና ኣብዚ ይዛዘም። ክቡራትን ክቡራን ሰማዕትና፣ ሰናይ መዓልቲ ንኹልና።